ሰላም ጋይስ كما يلخوم سلام ديكم انا سلام እግዚአብሔር ይመስገን ሰላም ክትሉ ለይኩም ሰላም ዘለኹ ሰናይት ምን ይገልጽ እና እንኳን ደህና መጻውም ለዩቲዩብ ቻናል ጽግሽ ሐብት ድስትዊሽ ለማ አንተ ያው በፍሊዝ ወለመልኩ መጽይ ዘለኹ ከም ትስፍለጥ በሳሲት በገለ የዝመጽነይረና بمزمور يلمصنيرنا حزب بفليز بلملكو مصيكم نخو سبسكرايب لايك شير بمغبار جمرو فيديو እና ያው እንደቀ አንስቲ حواتي ተጠቀም ይሄ መጽይ ዘለኹ አብዚ ናይ ገጽና ደቀ አንስቲ حواتي ገጽና ገለስ በቀሊሉ ለኾን ነገር ፀሐይ ገለ ተወቂዕናስ ናይ ሙጉዳ አቀርቦት የገጥመና ይባ አብዛሐሞ ያው እንደቀ አንስቲ حواتي ተጠቀም ይለየም ጽያና አይ ስለዝጠቀመት ስለዝመኮርኩዋ ማለት ነው እና ክልተ ማንካ ሩጉኦ እና ሓደ ማንካ ዕርዲ ገይረለኹ ካዊት ቢም ጽያ በጣም ያጥቂማት ንግዛዊርን ማለት እዩ ሞኪረ ያየደጋጊመ በጣም ስለዝጠቀመትኒ ለምንታይ ዘየካፍለን ይለያ መጤና ክልተ ማንካ ሩጉኦና ሓንቲ ማንካ ዕርዲ ካውለ ሊሞን ዝተወሰነ ሓደ ሓሙሽተ ጠብታ ዝኸውን ገርና ከምዚ ሚክስ ንገብሮ እንትን ንሕውስ በጣም ይሕውስ ነብሎ ማለት እዩ كمزي بماي كمزي تبوطط سكع زمسل مالتي بدن بزرقو كمزي غاغول نجر سكع زطف بدن بحوس سبيلنا قله نبولنا نمكخو مالتي ارغو ببهريات انتن سلازي خون قلطفنا يمكخ انت سلازي ولو كمزي وقع بلنا قله نمكخو بخمزي عينت فورشادي ولا بمانكا بإيدنا كخوني خيليو بيتشا نصح كخونالو ونطقمو لاقحا نصح كخونني اونا كمزي غيرنا قسنا بلنا مساجنا غبرنا نطاسمو مالتيو درق ነገር ተዘይኸውን ትንጥቀመሉ ነገር ይምረጽ ማለት ዘለጸ ቆርወትና ንኸይ ጉዳይ ይሕግዘና እዩ ከምዚ ብልስልስ ነገር ወይ በኢድና ወይ ከአብ ማንካ ብዝና ድሕሪቱ ማንካ ቀሰብልና ከምዚ ጉዳይ ገርና ንጣስሞ ከምዚ ገርና ኩሉ ገጽና ማለት እዩ ዓይንና ብቻ ገዲፍና ካው ዝተወሰነ ከምዚ መሳጅ ቀስ ለበልና ከምዚ መሳጅ ንገብሮ ከምዚ ይጉዳ ቆርበትና ወንገርና ማለት እዩ ካብተን ከምዚ ገርና ኩሉ ገጽና ምስተጣሰምና ያና አኺላትናላ ያው ወዲ ያለኹ ወስክን ወን ክትገብሮ ትኸላእኸን ከከም ሰፈገጽ ከን ማለት እዩ ከከም ዛኽለክን ትገብሮ ትኸላእኸን ካው ያው ሕጂ ዝተወሰነ 15 ደቂቃ ወይ 30 ደቂቃ نصنحونا مالت كشعل درقلنا مالت يوناتي ياو ابيس 5 يقلا 30 حد غيزه يزدلقنا بطعم يمرطي لغرم لوطين يو مالتي بفلاي دغم تبيلنا يبلغ